ይኣክል ንበል ኩሉና፣ ኩሉና፣ ኩሉና። ንሰላምን ኢና። ኩሉና። ይኣክል ንበል ኩሉና፣ ኩሉና። ሕጊ ንቕዋም ኢና። ኩሉና። እዚ ድምጺ ዓለም ለኻዊ ምንቅስቓስ ይኣክል ኤርትራውያን እዩ። እዚ መደብ እዚ ብሓልዮት ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ራድዮ ኤረና ዝመሓላለፍ ሰሙናዊ መደብ እዩ። ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ኤርትራ ልዕልና ሕጊ ክነግስን ብቕዋም እትመሓደር ሃገር ክፈጥርን ዝቃለስ ህዝባዊ ምንቅስቓስ እዩ። መደባት ዓለም ለኻዊ ምንቅስቓስ ይኣክል ኣብ ሰሙን ሓደ ግዜ ብሬድዮ፣ ቴሌቪዥንን ብዝተፈላለዩ ማሕበራዊ መራኸቢታትን ይፍኖ። ይኣክል ንበል ኩሉና፣ ኩሉና። ንሰላምን ኢና። ኩሉና። ይኣክል ንበል ኩሉና፣ ኩሉና። ሕጊ ንቕዋም ኢና። ኩሉና። ግዳማዊ ፍሽኽታኻ ንውሽጣዊ ሕማምካ ኣይፍውሶን እዩ። ንህዝቢ ኤርትራ ንልዕሊ 34 ዓመታት ዝጭፍጭፍን ስድራ ቤታት ዝበታትንን ዘሎ ጉጅለ ህግደፍ፣ ካብ ቅድሚ ናጽነት ኣትሒዙ ዘዘውትሮ ዘሎ ፖለቲካዊ መደባት፣ ጭርሖታትን መብጽዓታትን ዕድመ ስልጣኑ ከናውሕን ህቡብነት ከጥርን ዕድል ሂብዎ እዩ። ሓደ ሓደ እዋን እቶም ብተግባር ዘይስነዩ፣ ንሰብኣውነት ዝቐትሉን መንፈስ ህዝቢ ዘለዓዕሉን ጭርሖታት ናይ ጉጅለ ህግደፍ ተዓዚብካ፣ ንትርጉምን ኣበጋግሳን ጭርሖ ወይ ድማ ስሎገን ክትምርምርን ክትግንዘብን ትግደድ። መበቆልን ኣመጻጽኣን ጭርሖ ወይ ድማ ስሎገን ኣብ ፈለማ 16 ክፍለ ዘበን ኣብ ከበሳታትን ደሴትን ስኮትላንድ ብተዛረብቲ ስካትሽ ጋሊክ ኣብ እዋኑ ኩናት ኣባላት ቀቢላ ንምእካብን ናይ ተዳሎ ምልክትን ይጥቀምሉ ከም ዝነበሩ ጽሑፋት የመልክቱ። ኣብቲ እዋንቲ ድማ እቲ ጭርሖ ናይ ውግእ ኣውያት ወይ ምእካብ ኣውያት፣ battle cry or gathering cry ዝብል ትርጉም ነይርዎ። ጉጅለ ህግደፍ ካብ 1992 ጀሚሩ ዓመት መጸ ብኣጋጣሚ መዓልቲ ናጽነት ኤርትራ በብዓይነቱ ጭርሖ የዳሉ እዩ። እቲ ዝጸሓፍ ጭርሖ ድማ ነቲ ህሉው ኩነታትን ጉጅለ ህግደፍ ዝሓልሞን ዝትግብሮን ዝሕብር ኮይኑ፣ ብቐንዱ ንመደባት ልምዓት፣ ንሰብኣዊ መሰል፣ ንምክልኻል ሃገር፣ ንሓድነት ዘንጸባርቕ እዩ። ብዘይካ መዓልቲ ናጽነት ኤርትራ፣ ብኣጋጣሚ ካልኦት ሃገራውን ኣህጉራውን በዓላትን ዝኽርታትን ዓሰርተታት ዝቑጸልጽሉ ጭርሖታት ተጻሒፎም ኣብ ማዕከናት ዜና ህግደፍ ይቃልሑን ኣብ መእከቢ ኣዳራሻትን ዳሳትን ይስቀሉን። ኣብ መዋእል ጉጅለ ህግደፍ መሰነይታ ጭርሖን ሓረግን ብባንዴራ ኤርትራ ዝወቀበ ዝተፈላለዩ ኣጭርቕቲ፣ ምስልታትን ቀንጠመንጥን ጓይላን ዘይብሉ በዓላትን ውራያትን ተጸምቢሉ ይፈልጥን እዩ እንተተባህለ ምግናን ኣይኮነን። ምናልባት እውን ዛጊት እኳ ጽጹይ መጽናዕቲ እንተዘየለ፣ ኣብ ዓለም ብምድራስ ጭርሖ ኤርትራ ቀዳመይቲ ከይኮነት ኣይትተርፍን እያ። በዚ ድማ ጉጅለ ህግደፍ ክብረ ወሰን ኣመዝጊቡ ኣሎ ማለት እዩ። እቲ ብኣጋጣሚ መዓልቲ ናጽነት ኤርትራ ዝዳሎ ጭርሖታትን ሓረጋትን ብስነ ጽሑፋዊ ትሕዝትኡን እዋናውነቱን መንቅብ የብሉን። ግብራውነት ዘይብሉ ባዶ መብጽዓን ምድርዳር ቃላትን ስለ ዝኾነ ግን፣ ክንቲት ኣኪብካ ደርሆ ይስርሐን እዩ ካብ ምባል ካልእ ትርጉም ኣይህልዎን እዩ። ንኣብነት፣ እታ ኣብ 1992 ናይ ፈለማ ጭርሖ መዓልቲ ናጽነት ኤርትራ ንዕማም ዳግመ ህንጻ ከም ጉዕዞ ናጽነት ብትብዓት ክንዛዝሞ ኢና ትብል እያ ነይራ። ኣብ ጽባሕ ናጽነትና ህዝቢ ኤርትራ ሃገር ክሃንጽን ካብ ድኽነት ክገላገልን ድሉው እኳ እንተነበረ፣ ብሰንኪ እቲ ንዓይ ጥራይ ዝብል ዓንቃጽን ገባትን ፖሊሲታት ጉጅለ ህግደፍ ግን እቲ ጭርሖ፣ ጭርሖ ኮይኑ ተሪፉ። ናይ 1993 ጭርሖ ድማ፣ ሕጂ እውን ዕላማና ብልጽግትን ስልጥንትን ሃገር ምህናጽ እዩ ዝብል ንኽትሰምዖ ተስፋ ዝህብን ዘበራብርን መርሓ ጎደና እዩ ነይሩ። ዓመተ 1993 ኤርትራ ከም ናጻን ልኡላዊትን ሃገር ኣብ ማሕበረሰብ ዓለም ምጽንባራን ህዝብና 99.8 እወ ንናጽነት ምድማጹን ስለ ዝነበረ ኣብ ታሪኽ ህዝቢ ኤርትራ ፍሉይ ምዕራፍ ዝሕዝ እዩ። ብተግባር ግን ጭርሖ ናይ 1993 እውን ብኣድማ ናይ ተጋደልቲ ዝጀመረ ምግሃስ ሰብኣዊ መሰልን ምዕፋን ሓበሬታን ዝጀመረላን ዓመት ኮነት። ኣብ 1993 ከምቲ በጊዕ ብለይቲ በረኻ ስለ ዝወጸት ዝብኢ ክትከውን ኣይትኽእልን ዝበሃል ዝምስጡ መደባትን ጭርሖታትን ኣብ ወረቐት ብምስፋርን ብምዝራብን ዝዓነወት ሃገር ከም ዘይትህነጽን መሰል ዜጋታት ከም ዘይረጋገጽን ተመስኪሩ። ጉጅለ ህግደፍ ነታ ብህዝብን ማሕበረሰብ ዓለምን ዓቢ ተስፋ ተነቢሩላ ዝነበረ ኤርትራ ብምግሃስ ሰብኣዊ መሰል፣ ኲናት ምስ ጎረባብቲ ሃገራት፣ ምድቋስን ምእጋድን ብሕታዊ ወፍሪ፣ ብሕጊ ዘይምምእዛዝ፣ ስደትን ግዱድ ወተሃደራዊ ዕስክርናን፣ ብስእነት መሰረታዊ ማሕበራዊ ኣገልግሎትን ናይ ኣፍሪቃ ሰሜን ኮርያ ዝብል ጽሉእ ስም ከም ዝህልዋ ገይሩዋ። እቶም በብዓመቱ ብጉጅለ ህግደፍ ዝሰናደኡ በብዓይነቶም ጭርሖታት ካብ ንሕድሕዶም ዘይበላለጹ እኳ እንተኾኑ፣ ኩሎም መሰነይታ ተግባር ስለ ዘይብሎም ግን ኣብ ሓደ ቆራዕ ኣኪብካ ዝበስሉን ቀርዒኖም ዝጓሓፉን እዮም። ካብ 1992 ክሳብ 2025 ብበበይኖም ጭርሖታት ጉጅለ ህግደፍ ዝጸመመ ህዝቢ ኤርትራ፣ ናይዚ ዓመት እዚ ጭርሖ ድማ መስመርና ድርዕና ዝብል እዩ። ህዝቢ ኤርትራ ግን ካብ መወዳእታ ዘይብሉ መብጽዓን ማይ ዘይጠዓመ ጭርሖን ተናጊፉ፣ ብውሕዱ ቁራስ እንጀራ፣ ቀሲኑ ዝድቀሰላ ቤትን ምኽባር ሰብኣዊ መሰሉን ይደሊ ኣሎ። ምንቅስቓስ ኤርትራውያን ዓለም ለኸ ይኣክል፣ ግንቦት 2025። ይኣክል ንበል ኩሉና፣ ኩሉና፣ ንሰላምን ኢና፣ ኩሉና፣ ይኣክል ንበል ኩሉና፣ ኩሉና፣ ንሕግን ቅዋም ኢና፣ ኩሉና።